ሰላም ኣሕዋት መይልዳኻትኩም ስክሎም ዓንቲ ሓንቲ ደስ ትብል ጽውጽዋይ ክነግረኩም ኣብ ሓደ እዋን ሓደ ኣዝዩ ሕማቕ ቁጡዕ ዝነበረ ወዲ ነይሩ። ከይሓሰበ ንካልኦት ይጸርፍ ንሰባት ኣዝዩ ዝጎድእ ተረርቲ ቃላት ድማ ይጥቀም ነበረ። ሓደ መዓልቲ ወላዲ ኣቡኡ ቦርሳ ሙሉእ ሚስማር ሂቦሞ ኩሉ ግዜ ቁጠዐ ሲንካ ንሓደ ሰብ ኣብ እትጸርፈሉ እዋን ኣብቲ ሓጹር ብሞደሻ ጌርካ ምስማር ውቃዕ በልዎ። እቲ ወዲ ድማ ናይ ኣቡኡ ትእዛዝ ተቐቢሉ ኣብታ ቀዳመይቲ መዓልቲ 37 ሚስማር ናብቲ ሓጹር ኣእተወ። ካልኣይ መዓልቲ 50 ሳልሳይ መዓልቲ ልዕሊ 100 ሚስማር እናወቅዐ ድሕሪ ነዊሕ ግዜ ሚስማር ምውቃዕ ክንደይ ጻዕሪ ከም ዝሓትት ምስ ተረድአ ቀስ ብቐስ ናብቲ ሓጹር ዝወቅዖ ሚስማር እናቐነሰ መጸ። ንቁጥዑ ምቁጻር ድማ እናተምሃረ ኣብ መወዳእታ ቁጽሪ ናይቲ ዝወግኦ ዝነበረ ሚስማር እናነከየ ኸደ። ሓደ መዓልቲ ኣብቲ ሓጹር ምንም ምስማር ከይወቅዕ ድማ ወዓለ። ሽዑ ንኣቡኡ ብኹርዓት መልሓሰይ ምቁጽጻር ተማሂረ በሎ። ኣቡኡ ድማ ፍሽኽ እንዳበለ ሕዚ ጽቡቕ ስለ ዘለኻ እተን ሚስማር ሓንቲ ብሓንቲ ንቐለን በሎ። እቲ ወዲ ከምዚ ዝተባሃሎ ገበረ። ድሕሪ ብዙሕ ሰሙናት ኣብ መወዳእታ ናይታ መወዳእታ ሚስማር ድማ ነቐለ። ሽዑ ኣቡኡ ናብቲ ሓጹር ወሰዶ። ጽቡቕ ሰሪሕኻ ኣለኻ ግና ዝወደይ እስቲ ነቲ ሓጹር ረኣዮ በሎ። እቶም ሚስማር ተወጊሎም ዝነበሩ ቀዳዳታት ኣብቲ ሓጹር ድማ ረኣየ። እቲ ኣቡኡ ድማ ስማዕ ዝወደይ ክንደይ ግዜ ቅሬታ ትሓትት ብዘየገድስ ልክዕ ከምዞም ቀዳዳታት ኣብ ልቢ ሰባት በሰላ ይገድፍ እዩ። ቃላትካ ብጥበብ ምረጽ ኢሉ መኸሮ ይበሃል። ቃላት ሓያላት እዮም ዓጽሚ ክሰብሩ ክቁስሉን ነባሪ በሰላን ክገድፉ ይኽእሉ። ይቅርታ ምሕታት ክሕግዝ ይኽእል እዩ። እንተኾነ ግን እቲ ብሰንኪ ጸርፊ ዝመጽእ ጉድኣት ክድምስሶ ኣይኽእልን እዩ። ቅድሚ ምዝራብካ ሕሰብ፣ ምኽንያቱ ሓንሳብ ቃላትካ ምስ ተዛረብካ ተመልሶም ክውሰዱ ኣይኽእሉን እዮም። እሞ ኣሕዋት ክንደይ ብዙሕ ምዝራብ ብዙሕ ሰሳት ኢሉ እውን ኣብ ማሕበረሰብ ሕማቕ በሰላታት ይገድፉ ስለ ዘለዉ ቅድሚ ምጽሓፍኩን ምዝራብኩን ኣስተውዕሉ። ስለ ዝሰማዕኹን የመስግን። ኣብ ቀጻሊ ብኻልእ መደብ ክንምለሰኩም ኢና። ሼር ሳብስክራይብ እናበልኩም ርእይቶኹም ሃቡና። ሰላም ድሓን ሁኑ።